ዕዙዝ ሰላምታና ተቐበሉ። ፈነወና ምክትታል ትርከቡ ዝኽርኩም ተዓዘብትና ከመይ ትውዕሉ? ሎሚ ሓሙስ 6 መጋቢት ፍርቂ መዓልቲ ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብደ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ዓንሰባ ብክብ ዝበለ ማዕርግ ተዘኪራ። ኣልማዕቲ ጀራዲን ያንጉስ መስናዊ ንጥፈታት ንምድንፋዕ ይሰርሑ ኣለዉ። ኤርትራውያን ነበርቲ ሆላንድ፣ ስዑድ ዓረብን ኩዌትን ንጥፈታት ህዝባዊ ዲፕሎማሲ ኣካይዶም። መንግስቲ ቻይና ንግዳዊ ኩናት ሓዊሱ ብኣሜሪካ ዝብገስ ዝኾነ ይኹን ዓይነት ግጭት ንምምካት ድሉው ምዃኑ ገሊጹ። ኣሜሪካን ደቡብ ኮርያን ዝዓበየ ምዃኑ ዝተገልጸ ዓመታዊ ሓበራዊ ወታደራዊ ልምምድ ከም ዝጅምራ ኣፍሊጠን። ኢራን ንሃገራዊ ድሕነት ብሪጣንያ ሓደጋ ከም ዝኾነት ንዝቐረበላ ክሲ መሰረት ዘይብሉ ክትብል ነጺጋቶ። ዝርዝር ዜና። ምኽንያት ኣህጉራዊ መዓልቲ ደቂ ኣንስትዮ ዝተፈላለዩ ከባቢታት ሃገርና ዝተፈላለየ መደባት ክካየድ ከም ዝቐነየ ዝፍለጥ እዩ። እታ ዕለት ብደረጃ ዞባ ዓንሰባ ድማ ብክብ ዝበለ ማዕርግ ተዘኪራ ኣላ። ወኪል ኤሪና ተኽኣ ገብረ ቅዱስ ዘዳለወቶ ትሕዝቶ ሳምራዊት ሊብዮ ከተቕርቦ እያ። ኣህጉራዊ መዓልቲ ደቂ ኣንስትዮ ኣግእዞ ደቂ ኣንስትዮ ንልምዓት ብዝብል ቴማ ብደረጃ ዞባ ዓንሰባ ብ4 መጋቢት ኣብ ምምሕዳር ከባቢ ግዝግዛ ንኡስ ዞባ ሓመልማሎ ብክብ ዝበለ ድምቀት ተዘኪራ። ሓላፊት ጨንፈር ሃማደኤ ወይዘሮ ኣምና ሓሰን ናይ ሎሚ ዓመት 8 መጋቢት ማእለያ ዘይብሉ ብድሆታትን ተጻብኦታትን ብልዑል ሃገራዊ ንቕሓትን ጥምረትን መኪትና ናብ ሓድሽ ምዕራፍ ኣብ እንሰጋገረሉ ዘለና መድረኽ ትዝከር ምህላዋ ፍሉይነት ከም ዘለዋ ብምሕባር፣ ብቓልስና ንዘረጋገጽናዮ ሰላምን ርግኣትን ናብ ዝበረኸ ዕቤትን ልምዓትን ንምስግጋር እቲ መኸተ ቀጻሊ ምዃኑ ሓቢራ። ኣመሓዳሪ ንኡስ ዞባ ሓመልማሎ ወይዘሮ ኣምና ሓጅ ብወገና፣ 8 መጋቢት ቅያን ጅግንነትን ደቂ ኣንስትዮ ዝዝከረላን ንምሉእ ኣግእዞ መብጽዓ ዝሕደሰላን ዕለት ምዃና ጠቒሳ፣ ሳላ ዝተኻየደ ሓያል ጻዕሪ ንደቂ ኣንስትዮ ዝሃሲ ድሑር ልምድታት ኣብ ምውጋድ ኣተባባዒ ስራሕ ከም እተሰላሰለ ብምግላጽ፣ ንምዕቃብን ልዕሊኡ ንምስጓምን ገና ቀጻሊ ስራሕ ከም ዘድሊ ኣገንዚባ። ደቂ ኣንስትዮ ኣብ ኩሉ መዳያት ኣረጋጊጸንኦ ዘለዋ መሰላት ብሓያል ቃልስን ጽንዓትን ዝተረኽበ ምዃኑ ዝሓበረ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ድማ፣ ብዝሓየለ ንምድርዑ ተሳትፎ ናይ ኩሎም ኣካላት ክዓዝዝ ኣዘኻኺሩ። ኣብቲ ኣጋጣሚ ልዕሊ 90 ነጥቢ ንዘምጽኣ ተምሃሮ ሻሙናይ፣ 10ይን 11 ክፍልን ሽልማት ተዓዲሉ። ኣብ ዞባ ዓንሰባ ብምኽንያት ኣህጉራዊ መዓልቲ ደቂ ኣንስትዮ ካብ 16 ለካቲት ጀሚሩ ማእቶታዊ ንጥፈታት፣ መደባት ሓፈሻዊ ፍልጠት፣ ሰሚናራት፣ ካልእ መደባትን ክካየድ ምቕናዩ ዝፍለጥ እዩ። ኣብ ምምሕዳር ከባቢ ደማስ ኣሕምልትን ፍረታትን ዘልምዑ ዘለዉ ነበርቲ ያንጉስ ጠለባት ዕዳጋታት ከባቢኦም ኣብ ምምላእ ኣበርክቶ ይገብሩ ኣለዉ። ንሳቶም ኣብ ዝሃብዎ ሓበሬታ፣ ዘልምዕዎ መሬት ኣብ ወሰናስን ዓበይቲ ሩባታት ምስ ምህላው ጽቡቕ ምህርቲ ከም ዝሓፈሱ፣ እንተኾነ ግና ካብ ከበሳ ዝወርድ ወሓይዝ ናብ ግራውቶም ብምእታው ተደጋጋሚ ሃስያ ስለ ዘውርደሎም ንምግትኡ ናይ ማሽነሪ ደገፍ ክግበረሎም ሓቲቶም። ንሳቶም ወሲኾም፣ ኣብዚ ግዜ እዚ ካብ መስናዊ ሕርሻ ናብ ቀወምቲ ኣትክልቲ ኣብ ምስግጋር ከም ዝርከቡን ዒላታት ብምኹዓት ግራውቶም ብግቡእ የልምዑን ምህላዎም ብምጥቃስ፣ ሓደጋታት ወሓይዝ ምስ ዝእለየሎም ዝሰፍሕ ልምዓት ከካይዱ ከም ዝኽእሉ ገሊጾም። ኣብ ንኡስ ዞባ ጊንዳዕ ምስ ምምሕዳር ከባቢ ደማስ ትጥርነፍ ያንጉስ ህዝባ ብሕርሻን መጓሰን ይናበር። ኣብ ንኡስ ዞባ ሰገነይቲ ዝነጥፍ ማሕበር ኣርባሕቲ ንህቢ ኣባሓኒ ኣብ 2024 ዘሰላሰሎ ዕማም ንምግምጋም ኣብ ዘቃንዖ ኣኼባ ምህርቱ ብዓይነትን መጠንን ክብ ንምባል ይሰርሕ ከም ዘሎ ገሊጹ። ኣቦ ወንበር ማሕበር መምህር ተስፋ ልደት ርእሶም ኣብ ዘቕረቦ ጸብጻብ ብ49 ኣባላት ዝውነን 560 ባህላዊ ቆፎታት፣ 1287 ዘመናዊ ቆፎታት፣ 66 ድማ ጋብላዊ ቆፎታት ከም ዘሎ ብምሕባር ኣብ 2024 ኣስታት 30,300 ኪሎ መዓር ከም ተሓፍሰ ኣብሪሁ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ እያሱ ኣሰፋው ብወገኑ፣ ማሕበር መኣዛዊ ምግቢ ኣብ ኩሉ ንኹሉ ዝብል ስትራቴጂ ሚኒስትሪ ሕርሻ ንምስማር ጻዕርታቱ ክሕይል ተላብዩ። ኣብ መወዳእታ ሓላፊ ኣሃዱ ልምዓት ንኡስ ዞባ ሰገነይቲ ኣቶ ኪሮስ ወልደሚካኤል፣ ማሕበር ጥርናፍኡ ብምሕያል ንዝለዓለ ምህርቲ ክሰርሕ፣ ንዘጋጥሞ ብድሆታት ድማ ምስ ዝምልከቶም ኣካላት ብምርዳእ ክፈትሕ ኣገንዚቡ። ኤርትራውያን ነበርቲ ሆላንድን ስዑድ ዓረብን ንጥፈታት ህዝባዊ ዲፕሎማሲ ከሰላስሉ እንከለዉ፣ ኤርትራውያን ነበርቲ ኩዌት ድማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ጸንቢሎም። ከካብ ቦታኡ ዝበጽሓና ሓበሬታ መልክዕ ጸብጻብ ተዋሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ኣቶ ነጋሲ ካሳ ብ1ን 2ን መጋቢት ኣብ ከተማታት ኣምስተርዳምን ሮተርዳምን ገስጋስ ጽላት ትምህርቲ ኣብ ኤርትራን ተራ ኣብ ወጻኢ ዝነብሩ ዜጋታትን ሰሚናር ኣካይዱ። ኣምባሳደር ነጋሲ ኣብ ዝሃቦ መግለጺ፣ ህዝብን ሰራዊትን ኤርትራ ብሓያል መኸተኦም ሰላሞም ኣውሒሶም ኣብ ልምዓትን ህንጸት ሃገርን ተጸሚዶም ከም ዘለዉ ብምሕባር፣ ኣብ ጎረባብቲ ሃገራት ዘሎ ግርጭታት ብሰላም ንምዕራፍ ድማ ህዝብታት ሽግራቶም ባዕሎም ክፈትሑ ኣለዎም ንዝብል ጽኑዕ መርገጺ ኤርትራ ብዝርዝር ኣረዲኡ። ንጽላት ትምህርቲ ብዝምልከት ኣምባሳደር ነጋሲ፣ ጽላት ትምህርቲ ኤርትራ በጺሕዎ ዘሎ ደረጃ በብመድረኹ ድሕሪ ምግላጽ፣ ዘሎ ሕጽረታት ንምምላእ ኣብ ወጻኢ ዝነብሩ ዜጋታት እጃሞም ከበርክቱ ጸዊዑ። ተሳተፍቲ ብወገኖም፣ መንግስቲ ብዘውጽኦ መደብ መሰረት ኣብ ፎርቶ ሳዋ ቤት ትምህርቲ ንምህናጽ ካብኦም ዝሕተት ከም ዘማልኡ ብምርግጋጽ፣ ንእለት 63,000 ዩሮ ኣዋጺኦም። ብኻልእ ወገን፣ ሓላፊ ህዝባዊ ጉዳያት ኣብ ስዑድያ ኣቶ ኣሕመድ ጃዕፈር፣ ካብ 12 ክሳብ 24 ለካቲት ኣብ ደቡባዊ ስዑድያ ኣኼባ ህዝባዊ መኸተ ኣካይዱ። ኣብቲ ኣብ ከተማታት ኸሚስ ምሼጥ፣ ጀዛን፣ ኣነማስን ኣዳይርን ዝተኻየደ ህዝባዊ ኣኼባታት፣ ብዛዕባ ምሕያል ሃገራዊ ውዳቤታትን ንዜጋታት ዝወሃብ ኣገልግሎታትን መግለጺ ሂቡ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኩዌት ኣግእዞ ደቂ ኣንስትዮ ንልምዓት ብዝብል ቴማ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ጸንቢሎም። ኣብቲ ኣጋጣሚ ኣደ መንበር ጨንፈር ሃማደአ ወይዘሮ ምልእተ ድገ ኣብ ዘስምዓቶ ቃል፣ ደቂ ኣንስትዮ ጥርናፈአን ኣደልዲለን ኣበርክቶአን ክዕዝዛ ብምልባው ንምሕያል ማሕበር ክሰርሓ ጸዊዓ። ፈጻሚ ጉዳያት ኤምባሲ ኤርትራ ኣብ ኩዌት ኣቶ ሕመድ ያሕያ ሓሊ ንዕዙዝ ተራ ደቂ ኣንስትዮ ኣብ ብረታዊ ቃልሲ ብምጥቃስ፣ ኣባላት ሃማደአ ጨንፈር ኩዌት ንናይ መኸተ መንፈሰን ብዝሓየለ ክቕጽልኦ ተላብዩ። ናብ ካልእ ዜና ምስ ንሰግር፣ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ኣብ ንኡስ ዞባ ክርከበት ንዝነብራ ጽጉማት ስድራ ቤታት ብዓይነት ኣጣይሱ። ተጸዋዒ ናይቲ ጨንፈር ኣብ ንኡስ ዞባ ክርከበት ኣቶ እድሪስ እብራሂም ኣብ ዝሃቦ ሓበሬታ፣ እተን ካብ ምምሕዳራት ከባቢ ሂምቦል ቀጨጭ፣ ኢኻርዕ፣ ሃመሽ ጅባን ኣማላይትን ዝተለለያ ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ጤለ በጊዕ ከም ተጣይሳ ነጺሩ። ሓገዝ ዝተገብረለን ስድራ ቤታት ኣብ ዝሃብኦ ርእይቶ መነባብሮአን ንምሕያሽ ከም ዝጽዕራ ኣረጋጊጸን። ነበርቲ ምምሕዳር ከባቢ እንጃሓይ ንኡስ ዞባ ተሰነይ ኣብ ምዕቃብ ማይን ሓመድን ዘተኮረ ማእቶታዊ ንጥፈታት የሰላስሉ ኣለዉ። ኣብቲ መደብ መዓልታዊ ልዕሊ 400 ዓቕሚ ሰብ ኣብ ምስራሕ ዛላ ብሓመድን እምንን ይሳተፍ ከም ዘሎ ኣመሓዳሪ ምምሕዳር ከባቢ ኣቶ መሓመድ ኬር እስማዒል ሓቢሩ። እቲ ወፈራ መጋሃጫ ኣስታት 2,000 ሄክታር፣ ኣብ መሬት ሕርሻ ድማ 200 ሄክታር ንምዕማም ምዃኑ እውን ኣፍሊጡ። ተሳተፍቲ ብወገኖም ንዝተዋህቦም መደብ ስራሕ ብኣድማዕነት ንምትግባር ብትግሃት ይነጥፉ ከም ዘለዉ ኣነጺሮም። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መንግስቲ ቻይና ንግዳዊ ኲናት ሓዊሱ ብኣሜሪካ ዝብገስ ዝኾነ ይኹን ዓይነት ግጭት ንምምካት ድሉው ምዃኑ ገሊጹ። ኣፈኛ ሚኒስትሪ ጉዳያት ወጻኢ ሊን ጂያን ኣብ ዝሃቦ መግለጺ፣ ሃገሩ ረብሓታታ ንምሕላው ኣድላይ ስጉምታት ካብ ምውሳድ ድሕር ከም ዘይትብል ብምንጻር፣ ኣሜሪካ ናብ ቅኑዕ መስመር ዘተን ምትሕብባርን ክትምለስ ጸዊዑ። ኣድላይ ምስ ዝኸውን፣ ሃገሩ ምስ ቻይና ናብ ኲናት እንተኾነ ክትኣቱ ድልውቲ ምዃና ሓላፊ ቤት ጽሕፈት ምክልኻል ማለት ፔንታጎን ፒት ሄግሰት ትማሊ 5 መጋቢት ኣብ ዘካየዶ ቃለ መሕትት ሓቢሩ። ፒት ሄግሰት ኣብ ዝሃቦ መግለጺ፣ ኣሜሪካ ክፍጠሩ ንዝኽእሉ ግጭታት ንምምካት ወታደራዊ ሓይላ ከተሕይል ከም ዝግባእ ብምግላጽ፣ ቻይና ምክልኻል ተመዝግቦ ዘላ ቅልጡፍ ገስጋስ ንሃገሩ ስግኣት ከም ዝኾነ ኣብሪሁ። እዚ ምዕባለታት እዚ፣ ምምሕዳር ትራምፕ ኣብ ልዕሊ እታው ፍርያት ቻይና ዝወሰኖ ናይ 10 ሚእታዊት ተወሳኺ ቀረጽ ብዕጽፊ ክብ ከብሎ ድሕሪ ምውሳኑ እዩ ዝኽሰት ዘሎ። ከም መልሰ ግብሪ ናይዚ፣ ቻይና ኣብ ልዕሊ ዝተፈላለዩ እታው ፍርያት ሕርሻ መግብን ኣሜሪካ ካብ 10 ክሳብ 15 ሚእታዊት ተወሳኺ ቀረጽ ከም ዝወሰነት ዝፍለጥ እዩ። ኣሜሪካን ደቡብ ኮርያን ኣብ ዝመጽእ ሰሙን ዝዓበየ ምዃኑ ዝተገልጸ ዓመታዊ ሓበራዊ ወታደራዊ ልምምድ ከም ዝጅምራ ሰብ መዚ ክልቲኤን ሃገራት ኣፍሊጦም። ሰራዊት ደቡብ ኮርያ ኣብ ዘውጽኦ መግለጺ፣ እቲ ካብ 9 ክሳብ 20 መጋቢት ዝካየድ ልምምድ ካብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ንዘሎ ድልውነት ንምዕባይ ዝዓለመ ከም ዝኾነ ሓቢሩ። እቲ ልምምድ ኣብቲ ከባቢ ንዝጸንሐ ወጥሪ መሊሱ ከኽርሮ ከም ዝኽእል ተንተንቲ ይእምቱ። ኣሜሪካን ደቡብ ኮርያን ዘካይድኦ ሓበራዊ ልምምድ ብዝሰፍሐ መልክዑ ብዝቕጽለሉ ዘለዋ እዋን፣ ሰሜን ኮርያ ተደጋጋሚ ፈተነታት ምክያድ ምላሽ ክትህበሉ ከም ዘላ ጸብጻባት የረድኡ። እቲ ወታደራዊ ንጥፈታት ንሓውሲ ደሴት ኮርያ ናብ ዓውደ ውግእ ክሸሞ ተኽእሎ ከም ዘሎ እዮም ወታደራውያን ክኢላታት ዘጠንቅቑ ዘለዉ። ኢራን ንሃገራዊ ድሕነት ብሪጣንያ ሓደጋ ከም ዝኾነት ብሰበ ስልጣን ብሪጣንያ ንዝቐርብ ዘሎ ክሲ መንግስቲ ኢራን መሰረት ዘይብሉ ክብል ነጺግዎ። መንግስቲ ኢራን ነዚ ክሲ ዝነጸገ ሚኒስተር ጸጥታ ብሪጣንያ ዳን ጃርቪስ ንፓርላማ ኣብ ዘስምዖ መደረ ኢራን ንጸጥታ ሃገሩ ስግኣት ከም ዝኾነት ድሕሪ ምግላጹ እዩ። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ነቲ ክሲ ብምኹናን ብሪጣንያ ኣብ ልዕሊ ሃገሩ ንእትኽተሎ ተጻባኢ ፖሊሲታትን መሰረት ዘይብሉ ክስታትን ከተቋርጾ ከምኡ እውን ሽበራ ምሕጋዝን ምትብባዕን ደው ከተብል ጸዊዑ። ብሪጣንያ ኣብ ልዕሊ ሃገሩ ተቕርቦ ተደጋጋሚ ክስታት ኣካል ናይቲ ኣብ ውሽጣዊ ጉዳያት ካልኦት ሃገራት ትገብሮ ምትእትታው ምዃኑ ዝሓበረ እቲ ኣፈኛ፣ ሃገሩ ንመትከላት ቻርተር ሕቡራት ሃገራትን ኣህጉራዊ ሕግን ከም እተኽብር ኣረጋጊጹ። ሃገራት ምዕራብ ኣብ ልዕሊ ኢራን ብዝኽተልኦ ዘለዋ ፖሊሲታት ምስታ ሃገር ዝጸንሐ ዲፕሎማስያዊ ዘይምቅዳው እናኸረረ ይመጽእ ከም ዘሎ ጸብጻባት ይሕብሩ። መንግስቲ ጀርመን ሩዋንዳ ንዕጡቕ ጉጅለ M23 ከም ትድግፍ ምኽሳስ ሃገሩ ክትገብረላ ዝጸንሐት ሓገዝ ደው ከም ዘበሎ ኣፍሊጡ። ሚኒስትሪ ልምዓት ጀርመን ኣብ ዝሃቦ መግለጺ ሃገሩ ብዛዕባ እቲ ስጉምቲ ንሩዋንዳ ኣቐዲማ ከም ዝሓበረት ብምንጻር ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ንዕጡቕ ጉጅለ M23 ትገብሮ ዘላ ደገፍ ደው ከተብሎን ሰራዊታ ብቕልጡፍ ከተውጽእን ኣተሓሳሲቡ። መንግስቲ ኮንጎ፣ ውድብ ሕቡራት ሃገራትን ሃገራት ምዕራብን ሩዋንዳ ንዕጡቕ ጉጅለ M23 ከም ትድግፍ እኳ ይኸሱ እንተለዉ፣ እታ ሃገር ግን ኣብ ጎኒ ሰራዊት ኮንጎ ኮይኖም ይዋግኡ ኣለዉ ኢላ ካብ እትኸሶም ሚሊሻታት ነብሳ ትከላኸል ከም ዘላ ብምግላጽ እያ ነቲ ክሲ ብቐጻሊ እትነጽጎ። ጀርመን መወዳእታ ግዜ ወርሒ ጥቅምቲ 2022 ሩዋንዳ 98 ሚልዮን ዶላር ሓገዝ ክትገብር ቃል ከም ዝኣተወት ጸብጻባት ይሕብሩ። ብሪጣንያ እውን ኣቐዲማ ንሩዋንዳ ክትህቦ ንጸንሐት ሓገዝ ደው ከም ዘበለቶ ዝዝከር እዩ። ዕጡቕ ሓይሊ M23 መጥቃዕትታቱ ብምሕያል ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ክልተ ዓበይቲ ከተማታት ከም ተቖጻጸረ እዩ ዝጋዋሕ ዘሎ። በቲ ካብ ወርሒ ጥሪ 2025 ጀሚሩ ዝካየድ ዘሎ ዕጥቃዊ ግጭት ልዕሊ 8500 ሰባት ክሞቱ እንከለዉ ብውሕዱ ኣስታት 6000 ሰባት ከም ዝቖሰሉ ሚኒስትሪ ጥዕና ኮንጎ ይሕብር። መንግስቲ ቼክ ሪፓብሊክ ኣብ 2030 ወታደራዊ ወጻኢታት ሃገሩ ናብ 3 ሚእታዊት ካብ ጃምላ ሃገራዊ እቶት ክብ ከብሎ ከም ዝወሰነ ኣፍሊጡ። ቀዳማይ ሚኒስተር ፔተር ፊያላ ኣብ ዝሃቦ መግለጺ ወታደራዊ ወጻኢታት ሃገሩ ካብ 2026 ጀሚሩ ኣብ ነፍሲ ወከፍ ዓመት ብ0.2 ሚእታዊት ካብ ጃምላ ሃገራዊ እቶት ከም ዝውስኽ ገሊጹ። እቲ ስጉምቲ ተፈጢሩ ዘሎ ሓድሽ ጂኦፖለቲካዊ ክውንነት ንምምካት ዘኽእል ወታደራዊ ዓቕሚ ሃገሩ ንምድልዳል ዝዓለመ ምዃኑ እቲ ቀዳማይ ሚኒስተር ሓቢሩ። ወታደራዊ ወጻኢታት ቼክ ሪፓብሊክ ኣብ ዝሓለፈ ዓመት 2 ሚእታዊት ጃምላ ሃገራዊ እቶት ከም ዝነበረ ጸብጻባት ይሕብሩ። ፕረዚደንት ዶናልድ ትራምፕ ዳግማይ ናብ ስልጣን ድሕሪ ምምጽኡ፣ ኣባል ሃገራት ኪዳን ሰሜን ኣትላንቲክ ኔቶ ንምክልኻል ዝስልዖ ባጀት ናብ ልዕሊ 2 ሚእታዊት ካብ ጃምላ ሃገራዊ እቶተን ክብ ከብልኦ እዩ ብተደጋጋሚ ክጽውዕ ጸኒሑ። በዚ ድማ ሓያሎ ሃገራት ኤውሮጳ ባጀት ምክልኻለን ናይ ምዕባይ ስጉምቲ ይወስዳ ከም ዘለዋ ዝፍለጥ እዩ። ፕረዚደንት ዩክሬን ቭላድሚር ዜሌንስኪ ምስ ፕረዚደንት ዶናልድ ትራምፕ ደጊሙ ክዝቲ ቅሩብ ምዃኑ ሓቢሩ። ፕረዚደንት ዜሌንስኪ ናብ ፕረዚደንት ትራምፕ ኣብ ዝሰደዶ ናይ ጽሑፍ መልእኽቲ እዩ ብዛዕባ ኲናት ዩክሬን ምዝራብ ድልውነቱ ገሊጹ ዘሎ። ፕረዚደንት ዜሌንስኪ መልእኽቱ ኣብ ጉዳይ ዘተ ሰላም ጥራይ ዘይኮነ፣ ኣብ መቕርሐ ብርቂ ማዕድናት ዩክሬን እውን ስምምዕ ክፍርም ቅሩብ ምዃኑ እዩ ፕረዚደንት ትራምፕ ሓቢሩ። ፕረዚደንት ትራምፕ ነቲ መልእኽቲ ብእወታ ከም ተቐበሎ ንኮንግረስ ኣብ ዝሃቦ መግለጺ ኣፍሊጡ ኣሎ። ፕረዚደንት ዜሌንስኪ ኣብ ዝሓለፈ ቀረባ መዓልታት ምስ ፕረዚደንት ትራምፕ ኣብ ዋሽንግተን ዲሲ ኣብ ዘካየዶ ዝርርብ ዝተፈጥረ ዘይምርድዳእ መዛረቢ ማዕከናት ዜና ኮይኑ ምቕናዩ ዝፍለጥ እዩ። ፕረዚደንት ነበር ጆ ባይደን ዩክሬን ኣብ ውሽጢ 3 ዓመት ዝገበሮ 350 ቢልዮን ዶላር ወታደራዊ ደገፍ ኣሜሪካ ብርቂ ማዕድናት ዩክሬን ብዝህልዋ እጃም ክምለስ ከም ዘለዎ እዩ ፕረዚደንት ትራምፕ ዝገልጽ ዘሎ። ኣሜሪካን ሩስያን ኣብ ኒውክሌሳዊ ጉዳይ ኢራን ክልተኣዊ ዝርርብ ከካይዳ ከም ተረዳድኣ ሓቢረን። እቲ ምርድዳእ ላዕለዎት ሰብ መዚ ክልቲኤን ሃገራት ኣብ ዝሓለፈ ወርሒ ለካቲት ኣብ ስዑድ ዓረብ ኣብ ዘካይድዎ ዘተ ከም ተበጻሒ እዩ ዝግለጽ ዘሎ። ይኹን እምበር፣ እቲ ዝርርብ ዝካየደሉ ግዜን ቦታን ዛጊት ኣይነጸራን ዘለዋ። ንኒውክሌሳዊ መደባት ኢራን ብዝምልከት ኣብ 2015 ኣብ መንጎ ኢራንን ሽዱሽተ ሓያላን ሃገራትን ዝበጽሐ ስምምዕ ብሰንኪ ተጻብኦታት ኣሜሪካ ኣብ ተግባር ከም ዘይወዓለ እያ ኢራን ትወቅስ። ኣብ 2018 ካብቲ ስምምዕ ዝሰሓበት ኣሜሪካ ኣብ ልዕሊ ኢራን ሓያሎ ዙርያታት ዝቐጸለ በይናዊ እገዳታት ከም ዘጽደቐት ጸብጻባት የረድኡ። ሪፓብሊክ ደቡብ ኣፍሪቃ ኣብ 2024 ኣስታት 14 ቢልዮን ዶላር ዝግመት ሰደድ ፍርያት ሕርሻ ከም ዘካየደት ሓቢራ። እቲ ኣሃዝ ምስቲ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብልዕሊ 3 ሚእታዊት ከም ዝዓበየ ዝገለጸ ሚኒስትሪ ሕርሻ ደቡብ ኣፍሪቃ ኣብ ገስጋስ ቁጠባ እወታዊ ተራ ከም ዝነበሮ ኣረዲኡ። ሰደድ ሕርሻዊ ፍርያት ደቡብ ኣፍሪቃ ናብ ዝተፈላለያ ሃገራት ኣፍሪቃ፣ ኤውሮጳ ሕብረት፣ ኣሜሪካን ማእከላይ ምብራቕን ከም ዝካየድ ጸብጻባት ይጠቕሱ። ኤውሮጳ ሕብረት ሳልሳይ ዝዓበየ ዕዳጋ ፍርያት ሕርሻ ደቡብ ኣፍሪቃ ምዃኑ እቶም ጸብጻባት ብተወሳኺ ሓቢሮም። ጽላታት ሕርሻን ዕደናን ካብ ዓንዲ ሕቖ ቁጠባ ደቡብ ኣፍሪቃ ምዃኖም እዩ ዝግለጽ። ኣብ ምብራቓዊ ሸነኽ ዲሞክራሲያዊት ሪፐብሊክ ኮንጎ ተኸሲቱ ብዘሎ ጸጥታውን ወታደራውን ቅልውላው ልዕሊ 1 ሚልዮን ተምሃሮ ካብ መኣዲ ትምህርቲ ከም ተሰናኽሉ ተገሊጹ። ብሰንኪ እቲ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝካየድ ዘሎ ውግእ ልዕሊ 2500 ኣብያተ ትምህርቲ ብኣሉታ ከም ተጸልዋ እዩ ዝግለጽ ዘሎ። ዝበዝሑ ካብቶም ካብ ትምህርቲ ተሰናኺሎም ዘለዉ ተምሃሮ ኣብ ውሽጢ ሃገሮምን ኣብ ጎረባብቲ ሃገራትን ተመዛቢሎም ከም ዘለዉ ተፈሊጡ። በቲ ገና ዝቕጽል ዘሎ ውግእ ኣብዚ ዓመት እዚ ጥራይ ኣስታት 8000 ሰባት ክቕተሉ እንከለዉ ኣማኢት ኣሽሓት ድማ ተመዛቢሎም። ባህርያዊ ጸጋታት ብሓፈሻ ማዕድናት ድማ ብፍላይ ሃብታም ዝኾነት ዲሞክራሲያዊት ሪፐብሊክ ኮንጎ ብሰንኪ ጸጥታውን ወታደራውን ቅልውላው ተረባሒት ጸጋታታ ክትከውን ከም ዘይከኣለት እዩ ዝግለጽ። ኣብታ ሃገር ተዋፊሩ ዘሎ ልዕሊ 15,000 ኣባላት ዝሓቖፈ ዓቃብ ሰላም ሰራዊት ጸጥታ ከስፍን ከም ዘይከኣለ ናይ ቀረባ ተዓዘብቲ ይጠቕሱ። ዜናታት ንምዝዛም ኣርእስታት ዜና ክደግመልኩም። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ዓንሰባ ብኽብ ዝበለ ማዕርግ ተዘኪራ። ኣልማዕቲ ጀራዲን ያንጉስ መስናዊ ንጥፈታት ንምድንፋዕ ይሰርሑ ኣለዉ። ኤርትራውያን ነበርቲ ሆላንድ፣ ስዑድ ዓረብን ኩዌትን ንጥፈታት ህዝባዊ ዲፕሎማሲ ኣካይዶም። ኣብ ዜናታት ወጻኢ፣ መንግስቲ ቻይና ንግዳዊ ኲናት ሓዊሱ ብኣሜሪካ ዝብገስ ዝኾነ ይኹን ዓይነት ግጭት ንምምካት ድሉው ምዃኑ ገሊጹ። ኣሜሪካን ደቡብ ኮርያን ዝዓበየ ምዃኑ ዝተገልጸ ዓመታዊ ሓበራዊ ወታደራዊ ልምምድ ከም ዝጅምር ኣፍሊጠን። ኢራን ንሃገራዊ ድሕነት ብሪጣንያ ሓደጋ ከም ዝኾነት ንዝቐረበላ ክሲ መሰረት ዘይብሉ ክትብል ነጺጋቶ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ምስ ተረፉ መደባትና ንሓድገኩም ብወገንና ብሩኽ መዓልቲ።